إن الحمد لله حمدا كثيرا طيبا مباركا ملء السماوات وملء الأرض وملء ما بينهما وملء ما شئت من شيء بعد. نحمده حمدا لا يعد، ونثني عليه ثناء عظيما، فلله الحمد أولا وأخيرا. ونصلي ونسلم على المبعوث رحمة للعالمين، سيد الأولين والآخرين، محمد بن عبد الله، وعلى آله وصحبه ومن والاه. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሳድ ካብ ኣያ መበል 12 ክንጀምር ኢና إن شاء الله تعالى. أعوذ بالله من الشيطان الرجيم. كذبت قبلهم قوم نوح وعاد وفرعون ذو الأوتاد وثمود وقوم لوط وأصحاب الأيكة أولئك الأحزاب. إن كل إلا كذب الرسل فحق عقاب. وما ينظر هؤلاء إلا صيحة واحدة ما لها من فواق. وقالوا ربنا عجل لنا قطنا قبل يوم الحساب. اصبر على ما يقولون واذكر عبدنا داود ذا الأيد إنه أواب. إنا سخرنا الجبال معه يسبحن بالعشي والإشراق. والطير محشورة كل له أواب. وشددنا ملكه وآتيناه الحكمة وفصل الخطاب. وهل أتاك نبأ الخصم إذ تسوروا المحراب. إذ دخلوا على داود ففزع منهم. قالوا لا تخف، خصمان بغى بعضنا على بعض فاحكم بيننا بالحق ولا تشطط واهدنا إلى سواء الصراط. إن هذا أخي له 99 نعجة ولي نعجة واحدة فقال أكفلنيها وعزني في الخطاب. قال لقد ظلمك بسؤال نعجتك إلى نعاجه وإن كثيرا من الخلطاء الإسرائيل يبغي بعضهم على بعض إلا الذين آمنوا وعملوا الصالحات وقليل ما هم. وظن داود أنما فتناه فاستغفر ربه وخر راكعا وأناب فغفرنا له ذلك وإن له عندنا لزلفى وحسن مآب. يا داود إنا جعلناك خليفة في الأرض فاحكم بين الناس بالحق ولا تتبع الهوى فيضلك عن سبيل الله إن الذين يضلون عن سبيل الله لهم عذاب شديد بما نسوا يوم الحساب. إن شاء الله تعالى እዘን ዝቐራእናየን ኣያታት ሎሚ ንዕአን ክንፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን እውን ምሳና ክኸውን ዱዓናን ጥርዓናን ናብ ጎይታ ናብ ኣላህ ስብሓነሁ ወተዓላ ነመሓላልፍ። ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም ከምኡ እውን ነቶም ነቢ ሙሓመድ ሰለላሁ ዓለይሂ ወሰለም ዳዕዋ ዝገብረሎም ዝነበረ ናብ እስልምናን ናብ ኢማን ንኽኣትዉ ካብቲ ዝነበርዎ ሽርክን ጥፍኣትን እውን ካብኡ ንኽቁጠቡ ዝቃለሶም ዝነበረ ኣላህ ስብሓነሁ ወተዓላ እቲ ናይ ቅድሚ ሕጂ ዝነበረ መርገጽ ናይቶም ዝሓለፉ ኡማታት ጌጋን ገበናትን እሞ ኸኣ ሳዕቤኑ ጥፍኣትን ህልቀትን ከም ዝነበረ ኣላህ ስብሓነሁ ወተዓላ ብኡ የዘኻኽሮም ኣሎ ማለት እዩ። ነቶም ከሓድቲ መጠንቀቕታ ይኾኖም፣ ነቶም ዝኣመኑ ኸኣ ነቶም ነቢና ሙሓመድ ሰለላሁ ዓለይሂ ወሰለምን ሰዓብቶምን ከኣ ብስራት ናብ ዓወት ከም ክጎናጸፉ ከም ምዃኖም ብስራት ኮይኑ ንዕኦም እውን እንታይ ይኾኖም ማለት እዩ፣ ዝያዳ ናብቲ ሒዞሞ ዘለዉ ወይ ከዓ ኣብቲ ሒዞሞ ዘለዉ መርገጽ ንክቕጽሉን ፈጺሞም ድሕሪት ንኸይምለሱን ኣላህ ስብሓነሁ ወተዓላ እነሀ የተባብዖም ኣሎ ማለት እዩ፣ የዘናግዖም ኣሎ ማለት እዩ። ኣጆኹም ቀጽሉ፣ ኣብ ሓቂ ኢኹም ዘለኹም፣ መጨረሻ ዓወት እውን ናትኩም እዩ ዝብሎም ዘሎ ኣላህ ስብሓነሁ ወተዓላ። فالله سبحانه وتعالى يذكر بقوله كذبت قبلهم أي قبل من؟ قبل قريش፣ ቅድሚ እዞም ቁሬሽ፣ ቅድሚ እዞም ሙሽሪኪን ቁሬሽ ቅድሚኦም ዝኣበዩን ዘይተቐበሉን ነቲ ሓቂ ዝነጸጉን ብዙሓት እዮም ነይሮም ያ ሙሓመድ። እዚ ሓድሽ ነገር ኣይኮነን። ኩሎም እውን ቀጺዕናዮም ኢና። كذبت قبلهم فذكر الله سبحانه وتعالى عدد من الأقوام ኣሕጽር ኣሕጽር ኣቢሉ ግን በስማቶም ጥራይ እንታይ ገይሩ እንታይ ነይሩ ታሪኾም ኣብ ካልእ ጠቒሱልና እዩ። ኣብዛ ሱራ እዚኣ ግን ኣብኡ ከሎ ከም እሻራ ከም ሓበሬታ ገይሩ ኣላህ ስብሓነሁ ወተዓላ ነቶም ልኡኻቶም ዝኸሓዱን ልኡኻቶም ዘይተቐበሉን ነቶም ኣንብያ ገሊኦም ብናይ ዓይኒ ሕስረትን ብዓይኒ ውርደትን ዝርእዎም ዝነበሩ ከም ዘይጠቕሙን ፋይዳ ከም ዘይብሎምን ገይሮም ይምልስሎም ነይሮም ማለት እዩ። ላኪን ኣላህ ስብሓነሁ ወተዓላ ኣብ መጨረሻ እቲ ዓወት ነቶም ሓቂ ሒዞም ዝነበሩ ነቶም ኣንብያ ነቶም ልኡኻን ከም ዝነበረ እነሀ ኣላህ ስብሓነሁ ወተዓላ የዘኻኽር ኣሎ ማለት እዩ። كذبت قبلهم قوم نوح፣ ቀውሙ ኑሕ እቶም ኑሕ ተላእኮም ማለት እዩ። እዞም ሰባት እዚኦም ኑሕ ዓለይሂ ሰላም ክሳዕ 950 ዓመታት ዳዕዋ ገይሩሎም ምስ ኣበዩ ኣላህ ስብሓነሁ ወተዓላ ብማይ ዝናም ብታሕቲ ፈልፋሊ ገይሩ ብማይ ኣይሂ ገይሩ ንኩሎም ኣጥፊእዎም እዩ። كذبت قبلهم قوم نوح وعاد كذلك قوم عاد። እሶም ከዓ እቶም ቀውሙ ዓድ ዝበሃሉ መን ተለኣኾም እዮም? ነቢላህ ሁድ ዓለይሂ ሰላም። وإلى عاد أخاهم هودا። ሁድ ዝተለኣኾም ቀውሙ ዓድ ዝበሃሉ እዞም ሰባት እዚኦም እውን ኣብዮም እዮም፣ ምቕባል ኣብዮም። وفرعون قوم فرعون ከዓ ፍርዖን ምስቶም ሰራዊቱን ምስቶም ህዝቦም ኮይኑ እውን ነቲ ሓቂ ኣይተቐበሎን። وفرعون ذو الأوتاد። ኣላህ ስብሓነሁ ወተዓላ ذو الأوتاد ኢሉ ጠቒስዎ ማለት እዩ። لأنه كان صاحب جنود أقوياء፣ يعني ልክዕ كان عنده قوة هائلة፣ ሓያል ዝኾነ ተሪር ዝኾነ ጽኑዕ ዝኾነ ሓይሊ ዝነበሮ፣ ላኪን ኣብ ቅድሚ እቲ ናይ ኣላህ ስብሓነሁ ወተዓላ መቕጻዕቲ፣ ኣብ ቅድሚ እቲ ናይ ኣላህ ስብሓነሁ ወተዓላ ማህለቕቲ ደው ክብሉ እውን ኣይከኣሉን ምስዚ ኩሉ ሓይሉ። ወሰሙድ፣ ሰሙድ ቀውም ሳልሕ፣ ከምኡ እውን ቀውም ሰሙድ ኣብዮም፣ ወቀውሙ ሉጥ፣ ሉጥ እተላእኮም ሰባት፣ ወኣስሓቡ ልኣይካ፣ ወሁም መን እዮም እዞም ኣስሓቡ ልኣይካ? ቀውም ሹዓይብ። ፈላህ ስብሓነሁ ወተዓላ ቃል ኡላኢከ ልኣሕዛብ፣ ኩሎም እዞም ሰባት እዚኦም ምስቲ ዝነበሮም ሓይልን ምስቲ ዝነበሮም ክእለትን ኣላህ ስብሓነሁ ወተዓላ ካኑ ይበይን እኖ እዞም እዮም ብሓቂ እንተ ደኣ ክመዛዘን ኮይኑ እቲ ሓይሊ ናይ እዞም ህዝብኻ ያ ሙሓመድ፣ እዞም ቁረይሽ እዚኦም፣ ከምኡ እውን ሓይሊ ናይ ቀውሙ ዓድ ይኹን ናይ ቀውሙ ሰሙድ ይኹን ናይ ህዝቢ ፊርዖን ይኹን እቲ ዝሓለፈ እንተ ደኣ ክመዛዘን ኮይኑ፣ እቶም ዝሓየሉን ዝበርትዑን እዞም ዝሓለፉ እዮም ነይሮም። ኣላህ ስብሓነሁ ወተዓላ እቲ ሂብዎም ዝነበረ ሓይሊ ካብቲ ነዞም ቁረይሽ ሂብዎም ዘሎ ሓይሊ ዝበርትዐን ዝለዓለን እዩ ነይሩ። ብናይ ሰራዊት ይኹን ብናይ ስልጣን ይኹን ብናይ ካልእ ዓይነት ሓይሊ እውን ብርቱዓት እዮም ነይሮም። ላኪን ኩሎም እዞም ሰባት እዚኦም ምስቲ ሓይሎም ክጠቕሞም ኣይከኣለን። ፈየቁል ኣላህ ስብሓነሁ ወተዓላ ኢን ኩሉን ኢላ ከዘበ ሩሱለ ፈሓቀ ዒቃብ። እዞም ኩሎም እንታይ እዩ ሕጂ ዘራኽቦም? እንታይ እዩ ሓደ ነገር ዝጠምሮም? እንታይ እዩ? ማዕስያ ንልኡኾም፣ ነቲ ኣላህ ስብሓነሁ ወተዓላ ዝለኣኸሎም እንታይ ገይሮም? ነጺጎሞ ማለት እዩ። ኢን ኩሉን ኢላ ከዘበ ሩሱለ፣ ፈከኣነሁ ኩሉሁም ማ ከዘብ ረሱላን ዋሒደን ኢነማ ከዘብ ኣሩሱል ኣጅመዒን። ብሓደ ረሱል ዝኸሓደ ንኩሎም ሩሱል፣ ንኩሎም ልኡኻን ክሒድዎም ማለት እዩ። ፈሃኡላ ኣላህ ስብሓነሁ ወተዓላ የቁል እዞም ሰባት እዚኦም እቲ ቀንዲ መጥፍኢኦም እንታይ እዩ ነይሩ? ክሕደት። ነቲ ዝተለኣኸ ነቢ፣ ነቲ ዝተለኣኸ ልኡኽ ስለ ዝኸሓዱን ስለ ዝነጸጉን ስለ ዘይተቐበሉን። ስለዚ እዞም ሰባት እዚኦም፣ እዞም ቁረይሽ እዚኦም እውን ይጠንቀቑ። ካብዚ ታሪኽ እዚ እውን ይመሃሩ። ካብዚ ታሪኽ እዚ እውን ልቢ ይግበሩ። መለበሚ ይኹኖም እዩ ዝብሎም ዘሎ ኣላህ ስብሓነሁ ወተዓላ። ስለዚ ክጥንቀቑ ኣለዎም። እንታይ እዮም ዝጽበዩ ዘለዎም እዞም ሰባት እዚኦም? እቲ ስቓይ ከምቲ ዝሓለፈ ነቶም ኡማ፣ ዝሓለፉ ኡማታት፣ ቀውሙ ፊርዓውን፣ ቀውሙ ኑሕ፣ ቀውሙ ሁድ፣ ከምቲ ንዕኦም ዝወረዶም ድዮም ዝጽበዩ ዘለዉ ወይስ እታ ሳዒቃ ናይ ኣኽር ዘማን፣ ናይ የውም ኣልቅያማ፣ እታ ንፍሓት ናይ መን? ናይ ሱር፣ ናይ እስራፊል ማለት እዩ፣ ናይ መጨረሻ ዓለም ማለት እዩ። ወማ የንظሩ ሃኡላኢ ኢላ ሰይሐተን ዋሒደተን ማ ለሃ ሚን ፈዋቅ። ያኒ ክኣምኑ እንተ ደኣ ኮይኖም ክሳዕ እታ ናይ የውም ኣልቅያማ መዓልቲ ትመጽእ፣ እታ ትንፈሓላ መዓልቲ ንሳ ድዮም ዝጽበዩ ዘለዉ ወይስ ከምቲ ናብቶም ሙሽሪኪን ቅድሚኦም ዝነበሩ ከሓድቲ ከምቲ ናቶም ዝወረዶም? ፈኢዘን ኢማ እዞም ሰባት እዚኦም እንተ ደኣ እቲ ስቓይ ይጽበዩ ኣለዉ ኮይኖም ወይ ከኣ እቲ ናይ የውም ኣልቅያማ ብዓይኖም ክሳዕ ዝርእይዎ ክኣምኑ እንተ ደኣ ኮይኖም፣ እዚ ነገር እዚ እንተ ደኣ መጺኡ ቶባ ዝበሃል የለን። እንተ ደኣ እዚ ነገር እዚ መጺኡ እውን ማ ለሃ ሚን ፈዋቅ፣ ማ ለሃ ሚን ርጁዕ፣ ምምላስ ዝበሃል የለን። ንሳ እንተ መጺኣ ኸኣ ናይ መጨረሻ እያ። ስለዚ እዛ መዓልቲ እዚኣ ማ የንظሩ ሃኡላኢ ኢላ ሰይሓ፣ ወሂየ ሰይሓቱ፣ ቃሉ ሂየ ሰይሓቱ ልፈዛዕ። እሳ ኸኣ እቲ እስራፊል ኣንዊሑ ዝነፍሓ ማለት እዩ። ኩሉ ሰንቢዱ ይመውት። ፈኣህሉ ሰማዋት ወልኣርድ ኩሎም ኢላ መስተትና ኣላህ ስብሓነሁ ወተዓላ ክመውት እዩ። ሽዑ ብዓይንኻ ምስ ረኣኻዮ እቲ ሞት ወይ ከዓ እታ ቅያማ ምጽኣታ ብዓይንኻ ምስ ረኣኻያ ዝጠቅም ኣይኮነን። ፈኢዘን ሃኡላእ ማዛ የንተዚሩን፣ እንታይ እዮም ዝጽበዩ ዘለዉ? እቲ መለበሚ ተዋሂብዎም እዩ። እሞ እታ የውም ኣልቅያማ ክትመጽእ እንተ ደኣ ጽበይዋ ኣለዉ ኮይኖም፣ እሳ እውን ኣይትተርፍን እያ፣ ክትመጽእ እያ። ላኪን እዞም ሰባት እዚኦም እውን በታ የውም ኣልቅያማ ንገዛእ ርእሶም ኣይኣመኑን። እንታይ ይብሉ ነይሮም? ወቃሉ ረበና ዓጅል ለና ቅጠና ቀብለ የውም ልሒሳብ። ጠብዓን ዑለማእ ብምንታይ ፈሲሮም? ቃሉ ዓጅል ለና ቅጠና ኣይ ብማዕና ነሲበና። ያኒ እቲ ኣብ የውም ኣልቅያማ፣ ጠብዓን ነቢ ሰለላሁ ዐለይሂ ወሰለም ሕጂ እንታይ እዩ ዝብሎም ነይሩ ማለት እዩ? የውም ኣልቅያማ እንታይ ኣለዎ? ወይ ጀና ወይ ናር፣ ወይ እሳት ወይ ጀና ኣሎ ኢሉ የጠንቅቖም ነይሩ ማለት እዩ። ፈሶም እንታይ ይብሉ ኣለዉ? እንተ ደኣ እዚ ነገር እዚ ትብሎ ዘለኻ ሓቂ እንተ ደኣ ኮይኑ፣ ኣንታ ረቢ እስኪ እታ ናህና ዕድል ጀና ተኾይና፣ እንታይ ክሳዕ ጽባሕ ንግሆ ክሳዕ የውመል ቅያማ ተጸብየና፣ ብሕጂ ሃበና ኢኻ። እንተ ደኣ መቕጻዕቲ ኮይኑ፣ ጀሃነም እንተ ደኣ ኮይኑ እውን፣ ሕጂ ምጻልና ኢኻ ብሎ ማለት እዩ። ጠብዓን ሃኡላእ እዚ ነገር ዝብልዎ ዘለዉ ሕጂ ናይ ለግጺ ማለት እዩ፣ ኣሚኖም ማለት ኣይኮነን። ቅድሚ ሕጂ እውን እንታይ ይብሉ ነይሮም? اللهم إن كان هذا هو الحق من عندك فأمطر علينا حجارة من السماء أو ائتنا بعذاب أليم. يعني أمطر علينا حجارة من السماء يعني عذاب عاجل. ህጹጽ ዝኾነ መቕጻዕቲ እንተ ደኣ ኣሎ ኮይኑ ኣምጽኣልና ኢኻ። ጠብዓን፣ ያኒ፣ እቲ ለባም ሰብ እንታይ ክብል ዘለዎ? إن كان هذا هو الحق من عندك እንታይ ክብል ነይርዎ? اللهم اهدنا፣ ናብቲ ሓቂ መርሓና ኢኻ ትብል። ላኪን ሃኡላእ ተሓዲ፣ ያኒ፣ ማዕና ዛሊክ እንታይ እዮም ዝብሉ ዘለዉ? እዚ ትብሎ ዘለኻ ያ ሙሓመድ ሓቂ ኣይኮነን። እንተ ደኣ ዘይኣመንካ፣ ንሕና እውን እቲ ንብለካ ዘለና ብልብና ከም ዘይኮነ፣ እቲ ክሕደትና ናይ ብሓቂ ከም ዘይኮነ እንተ ደኣ ክትኣምን ዘይከኣልካ፣ እንሀ ንብለካ ኣለና ሕጂ። እቲ ትብሎ ዘለኻ ሓቂ እንተ ደኣ ኮይኑ፣ እስኪ ሕጂ ይምጻእ። እዚ ረቢ ቀልጢፉ ሕጂ ይቕዘፈና። هذا عجيب፣ ያኒ፣ እቲ ክሕደት ክሳብ ዓበይ በጺሑ ከም ዝነበረ ኢኻ ማለት እዩ። ተሓዲ ነቢ ሰለላሁ ዐለይሂ ወሰለም። ላኪን ሱብሓነላህ፣ ሃኡላእ እዚኦም ከምዚ ኢሎም ዝዛረቡ ዝነበሩ፣ ፊ ኒሃየት ልመጣፍ እንታይ ኮይኖም? እሶም ነቲ እስልምና ዝሓዙን ንዕኡ ዘደልደሉን ኮይኖም። ያኒ፣ እንታይ የርእየካ? الإنسان ممكن ينتقل من፣ ያኒ፣ ካብቲ ዓብዪ ክሕደት ናብቲ ዝለዓለ እምነት እውን ክበጽሕ ከም ዝኽእል እውን ክትኣምን ኣለካ ማለት እዩ። لذلك النبي صلى الله عليه وسلم كان يكثر من دعائه في السجود: اللهم يا مقلب القلوب ثبت قلوبنا على الإيمان. ያኒ፣ እቲ ኢማን ንገዛእ ርእሱ እስኻ ኣነስ ኣሚነ ኢልካ ኸላስ በጥ ክትብል የብልካን። እዚ ኢማንካ ክትሕልዎ ኣለካ። ዱዓ ክትገብር ኣለካ፣ ኣላህ ስብሓነሁ ወተዓላ እውን ናብኡ ቀጥ ከብለካ። لأنه الإنسان ينتقل، يعني، من الكفر إلى الإيمان، 180 ደረጃ እውን ይልወጥ እዩ። ካብ ክሕደት፣ ውፁእ ክሕደት ፅዋዕ ዝነበረ ናብ ምንታይ ይሓልፍ ማለት እዩ? ናብቲ ዝለዓለ ደረጃ ናይ ኢማን ይልወጥ እዩ። ወይ ከዓ ካብቲ ዝለዓለ ደረጃ ናይ ኢማን እውን ኣብቲ ዝኸፍአ ክሕደት እውን ክኣቱ ክእል ማለት እዩ። ፈዚ ንገዛእ ርእሱ ንዓና እንታይ እዩ ዘርእየና? ኣወለን እቲ ኢማን ዝያዳ ናይ መን እዩ? ቀንዲ መን ክውፍቐካ ኣለዎ? ኣላህ ስብሓነሁ ወተዓላ ክውፍቐካ ኣለዎ ማለት እዩ። እቲ ሰብ እቲ በዓል ክሕደት ወይ ከዓ እቲ ብማዕስያ ዘሎ፣ እቲ ጠፊኡ ዘሎ እውን ንስኻ ሕጂ እዚ ጥፉእ እዩ ንጀሃነም እዩ ክትብሎ የብልካን። እምበር ካብ ቁሬሽ ዝኸፍእ ኣይነበረን። እወ ገለ ካብኣቶም በታ ክሕደቱ መይቱ። ላኪን መብዝሕቶም እቶም ዝተረፉ እንታይ እዮም? ኣሚኖም ነቲ እስልምና ቀጥ ኣቢሎም ሒዞም ጥራይ ኣብ ውሽጢ ክመካ ዘይኮነ ንሙሉእ ሃገራት ኣዕራብ ወዲኦሞ ክሳዕ ሻም፣ ንወገን ሰሜን፣ ንወገን ደቡብ፣ ንኩሉ ወገናት ክሳዕ መሬት ናይ ፋርስ እውን፣ ፔርሽያን መሬት እውን ኣብኡ ኣብፂሖሞ እዮም ነቲ እስልምና ማለት እዩ። እሶም ቀጥ ኣቢሎም ስለ ዝሓዝዎ ዓንዲ ናይቲ እስልምና ኮይኖም ማለት እዩ። ስለዚ እዚ ኣብ ክሕደት እዩ ዘሎ ኢልካ ሱቕ ኢልካ፣ ኸላስ እዚ ጥፉእ እዩ ንጀሃነም ኢልካ ባዕልኻ ትውስኖ ኣይኮነን። لأن القلوب بين إصبعين من أصابع الرحمن يقلبها كيف يشاء. ላኪን ادع له፣ ንዕኡ ዳዕዋ ትገብረሉ መገዲ ሓቂ ሓብሮ ኢኻ፣ ኣርእዮ ኢኻ፣ ኣምህሮ ኢኻ። እዚ ናትካ ግደ ማለት እዩ። ላኪን ተውፊቅ ምን መን እዩ? ምን ዕንድላህ። እስኻ እውን ወሳኒ ኮንካን። እዚ ኸላስ ንጀሃነም እዩ፣ እዚ ኸዓ ንጀና ኢልካ እውን ትውስን ኣይኮንካን። ማ ኣድራክ ጽባሕ ንግሆ ይኣምን ዶ ይኣምንን ኣይትፈልጥን ኢኻ። ላኪን ادع له بالهداية لعله أن يكتب الله سبحانه وتعالى። እቲ ንስኻ ህዳያ እንተ ደኣ ጌርካሉ፣ እንተ ደኣ ተቓሊስካዮ፣ እቲ ኣጅሪ ሰበብ ምዃንካ ንስኻ ከስባን ኢኻ ማለት እዩ። ነቢ ሰለላሁ ዐለይሂ ወሰለም ኩፋር ሰቂፍ ኣብ ጣይፍ ከይዶም ዳዕዋ ምስ ገበሩ እናተመለሱ ከለዉ ፎኮ ኢሎሞም ብእምኒ ደም ክሳዕ ዝወፁ ፀሪፎሞም ኣቢሎሞም ኣዋሪዶሞም እናተመለሱ ከለዉ ጅብሪል መፂዎም ማለት እዩ። ያ ጅብሪል ኢሎሞ፣ ኣነ ኣላህ ስብሓነሁ ወተዓላ ምስ መለከል ጅባል ናይ ጎቦታት መለክ ምስኡ ልኢኹኒ ኣሎ እሞ እስኻ ኣዝዞ፣ እንተ ደኣ ኣዚዝካዮ እቶም ክልተ ጎቦ ኣብ ጣይፍ ዘለዉ ንክልቲኦም ከላግቦም፣ ንህዝቢ ጣይፍ ንኩሎም እንታይ ክገብሮም ማለት እዩ? ከጥፍኦም ድሉው እዩ እሞ እንታይ ትብል ኢሉ ጅብሪል ምስ ሓተቶም ነቢና ሙሓመድ ሰለላሁ ዐለይሂ ወሰለም እንታይ ኢሎም መሊሶም? لعل الله أن يخرج من أصلابهم። እዚኦም ወኺሒዶምን ኣለዉ፣ ላኪን ምናልባሽ እቶም ደቆም እቶም ንኣሽቱ ረቢ እስኪ ናብ ኢማን ዝመርሖም ናብ ሓቂ ዝምለሱ ነቲ ዲን ዝሕዙ ይኾኑ እሞ እስከ ግዜ ሃቦም፣ ካብ ዝሃልቁስ ግዜ እንተተዋህቡ ንዓይ ኣነ እሱ ደስ ይብለኒ ኢሎም ማለት እዩ ነቢ ስ ሰለም። ድሕሪኡ እቶም ህዝቢ ሰቂፍ እውን ዳሕራይ እውን ድሕሪ ኲናት ድሕሪ ነዊሕ ቃልሲ እውን ኣሚኖም ማለት እዩ። ነቲ እስልምና እውን ንሶም ተሰኪሞሞ ተጓዒዞም። ስለዚ እቲ ኢማን ኩሉ ግዜ ኣብ ውሱን ግዜ ብኡ ዝዕጾ ኣይኮነን። ምናልባሽ ጽባሕ ይኣምን፣ ጽባሕ እውን ዝኽሕድ ኣሎ። ስለዚ እቲ ናይ ዳዕዋ ኩሉ ግዜ ቀጻሊ ክኸውን ኣለዎ። ክሒዱ ኢልካ እውን ብኡ ትጭርሶ የብልካን። ላኪን እቲ ክሕደት እንታይ ኢና ንርኢ ዘለና ማለት እዩ? ኣበይ ነይሩ እቲ ክሕደቶም? ኣበይ ከኣ ኮይኑ ዳሕራይ እቲ ኢማኖም እዚ ርኢና ማለት እዩ። فهؤلاء يسألون الله سبحانه وتعالى እዞም ቁረይሽ እዚኦም عجل لنا قطنا وقيل عجل لنا قطنا قالوا القول الآخر بمعنى عجل لنا العذاب እቲ ተጠንቅቐና ዘለኻ ስቓይሲ ኣርእየና ኣበይ ኣሎ። ሓቂ እንተ ደኣ ኮይኑ ንሕና ክንርእዮ ንደሊ ኣለና ኢሎም እቲ ናቶም ዘይምእማን ንነቢና ሙሓመድ ሰለላሁ ዐለይሂ ወሰለም ከምዚ ገይሮም ኣብሪሆምሉ ማለት እዩ። እዚ መልሲ እዚ ክመጸካ ከሎ ካብቶም ንስኻ ትርህርሃሎም፣ ኼር ደሊኻሎም፣ ጽቡቕ ደሊኻሎም፣ ናብ ሓቂ ንኽትመርሖም እዚ ኩሉ እናገበርካሎም ከለኻ፣ እዚ ዓይነት እዚ መልሲ ክህቡኻ ከለዉ እንታይ ዓይነት ስምዒት እዩ ዝስምዓካ? ላኪን እቲ ጉዳይ ካብ ረቢ እምበር። እዚ ካብ ረቢ። ላኪን ንስኻ ሕጂ እዚ ኩሉ ተቓሊስካ ናብ ኼር ንኽትመርሖም ናብ ኩሉ ንምብልካ እሶም ትመልሶም ደረቕ ዝኾነ መልሲ፣ ክፉእ መልሲ ክመልሱልካ ከለዉ፣ ጠብዓን ሰብ፣ ወዲ ሰብ እንታይ ኸውን ማለት እዩ? ይሓርቕ እዩ፣ ይስምዓካ እዩ። لذلك الله سبحانه وتعالى ነቢና ሙሓመድ ሰለላሁ ዐለይሂ ወሰለም ምእንቲ ከይሓርቁ፣ ምእንቲ ከይሽገሩ፣ ሓደ ሰብ ንሓዉ እናኣተወ ከሎ ንዓ እናበልካ እናመለስካ ከለኻ፣ ላ ግደፈና፣ ኣነ በዚኣ ክኸይድ ክብለካ ከሎ ሕጂ እንታይ ኢኻ ትብል? እዚ ማ ጽሉል ክኸውን ኣለዎ፣ ወላ እንታይ ኢኻ? ያኒ የሕርቐካ ማለት እዩ። ኣነ ንኸይሩ ንጽቡቑ እናደለኹሉ ከለዉ ንሱ ንዓይ ከምዚ ገይሩ ይጸርፈካ፣ የብለካ። فالله سبحانه وتعالى يقول له اصبر على ما يقولون። ያኒ እዚ ዝብልዎ ዘለዉ ዘረብኦም እዚ ክቆጥዓካ የብሉን፣ ከሸግረካ የብሉን። ሰብሪ ግበር ኢኻ፣ ተዓገስ። ግዜ ተጸበየሉ ኢኻ፣ ግዜ ሃቦም ኢኻ። لأنه هذا هو الدعوة። ዳዕዋ ኩሉ ግዜ ብዘይ ሰብሪ ኣይከውንን እዩ ኣስለን። ብሓንቲ መዓልቲ ዝልወጥ ነገር እውን ከምዘየለ ክትርዳእ ኣለካ፣ ሰብሪ ክትገብር ኣለካ። ወዲ ሰብ፣ ህዝቢ ብምልኦም ክትልውጦም ኢኻ ትሓስብ ዘለኻ ማለት እዩ። ክትልውጦ ከለኻ ኸዓ ክዳን ኣይኮንካን ትልውጠሉ ዘለኻ ወላ ጫማ። እንታይ ደኣ፣ እንታይ ኢኻ ትልውጥ ዘለኻ ማለት እዩ? ስነ ሓሳብ፣ እቲ ኢማን ኢኻ ትልውጥ ዘለኻ ማለት እዩ። ስቕ ኢልካ ዝልወጥ ዝቕየር ነገር ኣይኮነን ወዲ ሰብ። ስለዚ እንታይ የድልየና ማለት እዩ? ኩሉ ግዜ ትዕግስትን ሰብርን የድልየካ ማለት እዩ። ብዘይ ሰብሪ ዝኸውን እውን የለን። ኣብ ኩሉ ነገራት ሰብሪ የድልየካ እዩ። لكن في هذا المجال بزيادة ሰብሪ የድልየካ። فالله سبحانه وتعالى يقول اصبر على ما يقولون يا محمد። እዚ ዘረብኦም እዚ፣ እዚ ትሰምዖ ዘለኻ ሰዋእን ካን ንዓኻ ጸርፊ ወይ ከኣ ናይ ዘይምቕባል ወይ ከኣ እቲ ዘርእዩኻ ዘለዉ ተሓዲ ናይ ዘይእምነት፣ ረብ ዓጅል ለና ቂጠና፣ ኣበይ ኣሎ ትብለና ዘለኻ? ስቕ ኢልካ እዩ፣ ሓሶት እዩ፣ ኣንታ ሳሕር፣ ኣንታ ከዛብ፣ ኣንታ ከምዚ፣ ኣንታ ከምዚ ዝብሉኻ ዘለዉ፣ ብኡ ኣይትተዓሾ ኢኻ። እንታይ ደኣ ትዕግስቲ ግበር፣ ከምኦም ኣይትኹን፣ ከምቲ እሶም ዝምልስዎ ዘለዉ እውን ኣይትመልስ። ዘክር እውን፣ ወዝኩር ዓብደና መን? ዳውድ። فالله سبحانه وتعالى ሕጂ ብመን የዘኻኽሮ እውን ኣሎ? በቶም ዝሓለፉ ኣንብያ፣ እቲ ዝወረዶም ሽግራት ከመይ ነይሮም፣ እንታይ ዓይነት ሓይሊ ነይርዎም፣ ከመይ ይጥቀሙ። المهم الله سبحانه وتعالى እቶም ኣንብያ በብዓይነቱ ገይርዎም ነይሩ። እቶም ልኡኻን፣ እቶም ኣንብያ الله سبحانه وتعالى በብዓይነቱ፣ ገሊኦም ነቢይነት ጥራይ ሂብዎም፣ ገሊኦም ነቢይን እንታይ ኮይኑ? ረሱልን ኮይኑ። ገሊኡ ኸዓ እንታይ ኮይኑ ማለት እዩ? ደረጅኡ ክሳዕ ረሱል ኮይኑ፣ ንጉስ እውን ኮይኑ፣ ኸሊፋ፣ ያኒ ሓላፍነት ንጉስ ናይቲ ዓዲ እውን ዝሓዘ ኮይኑ ማለት እዩ። ንኽልቲኡ ኣማሊኡ፣ ናይ ንግስነትን ናይ ነቢይነትን ናይ ንቡዋን ናይ ሪሳላን ኣላህ ስብሓነሁ ወተዓላ ዝሃቦም እውን ኣለዉ ማለት እዩ። فالله سبحانه وتعالى قادر يا محمد፣ እንተ ደኣ ደልዩ ንዓኻ እውን ከምቲ ናይ ነቢላህ ዳውድ ሓይልን ክእለትን ምሃበካ ነይሩ። ነቲ ህዝቢ እናወጠጥካ ኣይኮነን ነቢላህ ዳውድ ኣይኮነን ዶ ነቲ ህዝቡ ንኽመርሕ ንመን ይመርሕ ነይሩ? መን ደድሕሪኡ ስዕብ ነይሩ? ኣዕዋፍን ጎቦታትን ኩሉ በቲ ናቱ ምስኡ ይጓዓዝ ነይሩ ማለት እዩ። فالله سبحانه وتعالى يذكر نبينا محمد صلى الله عليه وسلم أنه قادر على أن يعطي من يشاء ما شاء. فيذكر الله سبحانه وتعالى محمد بعبده داود عليه السلام، فيقول: واذكر عبدنا داود ذا الأيد إنه أواب. ذا الأيد قالوا هو القوة، ሓይሊ ማለት እዩ። ሓይሉ ኣብ ምንታይ ነይሩ? ሓይሉ ኸዓ ኣብቲ ጣዓት ኣላህ ስብሓነሁ ወተዓላ፣ ኣብቲ ናይ ኣላህ ስብሓነሁ ወተዓላ ትእዛዝ፣ ኣብቲ ንዒባዳ ምግባር ሓያል እዩ ነይሩ ነቢላህ ዳውድ ዓለይሂ ሰላም። ኣብ ኩሉ ኣላህ ስብሓነሁ ወተዓላ ሓይሊ ዝሃቦ እዩ ነይሩ ማለት እዩ። فالقوة قيل القوة في العلم والعمل እውን ይብሉ ማለት እዮም። ሓይሉ ምንታይ ነይሩ? ኣብ ፍልጠትን ኣብ ተግባርን ማለት እዩ። እሱ ኸዓ ኣብቲ ዒባዳ ናይ ነቢና ዳውድ ዓለይሂ ሰላም እውን ይረአ ነይሩ ማለት እዩ። فإنه كان يقوم ثلث الليل ويصوم نصف الدهر. ፍርቂ ዕድሚኡ ነቢላህ ዳውድ እንታይ ገይርዎ ማለት እዩ? ጸይምዎ እዩ። እቲ ሓደ ሲሶ ናይ ለይቲ ኸዓ እንታይ ይገብር ነይሩ? ይሰግድ ነይሩ ማለት እዩ። فقد جاء في الصحيحين أن النبي صلى الله عليه وسلم قال: أحب الصلاة إلى الله تعالى صلاة داود، وأحب الصيام إلى الله تعالى صيام داود. كان ينام نصف الليل ويقوم ثلثه وينام سدسه. እዛ ለይቲ ክንደይ ተመቒላ ማለት እዩ? ኣብ ሰለስተ መቒልዋ። መጀመርያ ፍርቂ ለይቲ ይድቅስ፣ ዳሕራይ ሓደ ሲሶ ናይ ለይቲ እውን ይትስእ፣ ድሕሪኡ ክንደይ ይድቅስ ማለት እዩ? ሓደ ሽድሽት ማለት እዩ። ኢዘን እንታይ እንድሕር 6 ሰዓት ኮይና ለይቲ፣ ኣብ ሽዱሽተ እንተ መቒልናያ፣ መጀመርያ 3 ሰዓት ይድቅስ፣ ድሕሪኡ 2 ሰዓት ንዒባዳ ናይ ሰላት ይገብሮ፣ ድሕሪኡ 1 ሰዓት ላ ድቃስ። ያኒ እዚ ለይቲ ኣብ ሽዱሽተ መቐሎ ማለት እዩ። 6 ሰዓት ኢልና ወይ ከዓ 12 ሰዓት ተዳኢልካ ንበሎ 6 ሰዓት። እተን 6 ሰዓት መጀመርያ 3 ሰዓት ናይ ድቃስ ናይ ዕረፍቲ ኾና፣ ድሕሪኡ 2 ሰዓት ናይ ዒባዳ፣ ድሕሪኡ 1 ሰዓት ከዓ ድሕሪ ሰላት ሌል ቅድሚ ሰላት ፈጅር ትድቅስ ማለት። فهذا أفضل القيام، እቲ ዝበለጸ ቅያም እዚ እዩ ሕጂ። لأن النبي صلى الله عليه وسلم قال هو أفضل الصلاة، እቲ ዝበለጸ ኢሎም النبي صلى الله عليه وسلم ስለ ዝጠቐሱልና ማለት እዩ። وكان يصوم يوما ويفطر يوما. ጾም እንተ ደኣ ኮይኑ ከዓ ሓንቲ መዓልቲ ጾም፣ ሓንቲ መዓልቲ يفطر. ولا يفر إذا لاقى وأنه كان أوابا. ኣብ ጂሃድ፣ ኣብ ዓውዲ ኲናት ክኸውን ከሎ እውን ፈጺሙ ንድሕሪት ኣይምለስን እዩ ነይሩ። ግን እንተ ደኣ ተጋግዩ ናብ ሓቂ ተመላሳይ፣ ኩሉ ግዜ መቕፊራ ካብ ኣላህ ስብሓነሁ ወተዓላ ዝሓትት እዩ ነይሩ ማለት እዩ። في جميع أموره፣ ኣብ ኩሉ ነገራቱ أواب إلى الله سبحانه وتعالى፣ ተመላሳይ ናብ መን? ናብ ጎይታ፣ ናብ ኣላህ ስብሓነሁ ወተዓላ። فالنبي، ነቢላ ስብሓነሁ ወተዓላ፣ ነቢና ሙሓመድ ሰለላሁ ዐለይሂ ወሰለም ብመን የደዓዕሶ ኣሎ ማለት እዩ? ኣላህ ስብሓነሁ ወተዓላ ብነቢላህ ዳውድ። ከምዚ እዩ ነይሩ፣ እዚ እዩ ነይሩ። والنبي صلى الله عليه وسلم እውን ታሪኽ ናይ ነቢላህ ዳውድ ኣብዛ ሱራ እዚኣ ይኹን ኣብ ካልእ ሱራ ኣስተንቲኑ ፈልጦ እዩ። በቲ ኣላህ ስብሓነሁ ወተዓላ ዝሃቦ ዕልሚ እውን ታሪኽ ናይ ነቢላህ ዳውድ እውን ይፈልጦ ነይሩ ማለት እዩ። فمن ذلك ካብቲ ተዋህቦ ሓይልን ካብቲ ተዋህቦ ሽሻይን ርዝቅን ነቢላህ ዳውድ እንታይ ነይሩ? قال الله سبحانه وتعالى: إنا سخرنا الجبال معه يسبحن بالعشي والإشراق. ነቢላህ ዳውድ ዓለይሂ ሰላም ተስቢሕ ክገብር ከሎ፣ ዚክር ናይ ኣላህ ስብሓነሁ ወተዓላ ክገብር እንከሎ፣ እቲ መቐረት ናይቲ ድምፁን እቲ ዒባዳ ናቱ ኣይኮነን ዶ ሰብ ክሰምዖ ከሎ፣ ወላ እውን ከውሒ ክሰምዖ ከሎ እንታይ ኸውን ነይሩ ማለት እዩ? ምስኡ ይስብሕ ነይሩ፣ ምስኡ ተስቢሕ ዱዓ ገብር ነይሩ ማለት እዩ። لأن الله سبحانه وتعالى أمرها: يا جبال أوبي معه والطير. ኣላህ ስብሓነሁ ወተዓላ በቲ ከምኡ እውን ኣዕዋፍ ማለት እዩ፣ ኩሉ ብንዕኡ ይስብሕ ነይሩ ማለት እዩ። በቲ ተስቢሕ ናቱ፣ በቲ ተስቢሕ ናይ ነቢላህ ዳውድ ዘቡር ክቐርእ ከሎ ይኹን ወይ ከዓ ተስቢሕ ክገብር እንከሎ፣ እዚ ነገር እዚ ንኣዕዋፍ ንገዛእ ርእሰን፣ ነቲ ጎቦታት ንገዛእ ርእሱ፣ ነቲ ከውሕታት እውን ነቕነቕ የብሎ ነይሩ ማለት እዩ። فقيل حتى أن الطيور ኣዕዋፍ ብልዕሊኡ ክሓልፋ ከለዋ ክቐርእ ከሎ እንተ ደኣ ሰሚዐንኦ፣ እቲ ጉዕዞ ናተን ደው የብልኦ ነይረን ማለት እዩ። ኣብኡ ይዝንብያ ነይረን፣ ኣብ ልዕሊ ነቢላህ ዳውድ ይዝንብያ ነይረን ማለት እዩ። ፈላ ተስተጢዑ ኣዝሃብ፣ ገዲፋቶ ንክትከይድ እውን ትሽገር ነይራ ማለት እዩ። ፈሊዛሊክ እዚ ከምዚ ዝኣመሰለ ተእሲር ኣይኮነን። ሕጂ ሰብ ኣይኮነ እንታይ እቲ እንስሳን ኣኻውሕን በቲ ድምፂ ናቱ ይእሰር ነይሩ ማለት እዩ። ፈሃዛ ኣላህ ስብሓነሁ ወተዓላ ህያብ ሂብዎ። ፈላህ ስብሓነሁ ወተዓላ ቃዲር ያ ሙሓመድ፣ እንተ ደኣ ደልዩ ከምዚ ዓይነት ህያብ እውን ምሃበካ ነይሩ። ላኪን እስቢር፣ ሰብሪ ግበር። እዚ ሰብሪ ትገብሮ ዘለኻ ንገዛእ ርእሱ ዓቢ ኣጅሪ እዩ ዘለዎ። ሙምክን እቲ ነገር ብቐሊሉ ኣላህ ስብሓነሁ ወተዓላ ነዞም ሰባት እዚኦም መእመኖም ነይሩ። ንዓኻ እውን ሓይሊ ምሃበካ ነይሩ፣ ከምቲ ቅድሚ ሕጂ ንነቢላህ ዳውድ ዝሃቦ። ላኪን እዚ ነገር እዚ እውን፣ እዚ ተረኺቡ ዘሎ ንዓኻ ዕንቅፋት ዘጓንፈካ ዘሎ፣ ያ ሙሓመድ፣ ኩሉ ነናቱ ዋጋ ኣለዎ። ዋግኡ ቀሊል ኣይኮነን። ኩለማ ሰበርት፣ ኩለማ ተሓመልት፣ እንታይ ክኸውን እዩ? ሰብሪ ብዝገበርካዮ፣ ትዕግስቲ ብዘብዛሕካዮ፣ እንታይ ክትረክብ ኢኻ ያ ሙሓመድ? ኣጅርኻ እናበዝሐን እናደልደለን እናበርትዐን ክኸይድ እዩ። ኢነሁ ጠብዓን ኣዋብ። መን ሁወ ኣልኣዋብ? ነቢላህ ዳውድ እቲ ካብቲ ዝነበሮ እውን እንታይ ማለት እዩ? ተመላሳይ ነይሩ። ዩሰቢሕነ ቢልዓሽይ ወልኢሽራቅ። ጠብዓን ተስቢሕ ቢልዓሽይ ናይ ተስቢሕ ናይ ምንታይ እዩ? ናይ እዋን ናይ ኣጋ ምሸት። ወልኢሽራቅ ሁወ ናይ ፀሓይ ክትበርቕ ከላ ናይ ወጋሕታ። ዓብዱላህ ብን ዓባስ ብዛዕባ እዛ ኣያ እዚኣ ብዙሕ ኣይተረዳእክዋን ነይረ ይብል ማለት እዩ። መዓስ ተረዲአያ? ተስቢሕ ኣልእሽራቅ ዝተባሃለ ወይ ከዓ እታ ግዜ እሽራቅ ዘላ ሰላት ናይ ሰላት ኣዱሓ ከም ምዃና እሙ ሃኒ ሓዲት ናይ ነቢና ሙሓመድ ሰለላሁ ዐለይሂ ወሰለም ምስ ነገረትኒ። ጠብዓን ነቢ ሰለላሁ ዐለይሂ ወሰለም የውም ኣልፈትሕ ምስ መጸ ኣብ እሙ ሃኒ ከይዱ ኣብኡ ተሓጺቡ ክዳኑ ቀይሩ ሸሞንተ ረክዓ ከም ዝሰገደ ናይ ሰላት ኣዱሓ ምስ ነገረትኒ፣ ሽዑ እዛ ኣያ እዚኣ እውን ዩሰቢሕና ቢልዓሽይ ወልእሽራቅ ትብልሲ እታ ሰላት ኣዱሓ ንገዛእ ርእሳ ሰላት ኣልእሽራቅ ንሳ ከም ምዃና እውን ተረዲኤያ ይብል ማለት እዩ። ፈኢዘን ሰላት ኣልእሽራቅ ኢሉ እውን ይሰምያ ነይሩ ዳሕራይ ማለት እዩ። ثم يقول الله سبحانه وتعالى والطير محشورة. محشورة بمعنى أي محبوسة ማለት ክትንቀሳቐስ ኣይትኽእልን እያ ማለት። እተን ኣዕዋፍ ዚክር ክገብር ከሎ፣ ዘቡር ክቐርእ ከሎ ክሰምዓኦ ከለዋ ንነቢላህ ዳውድ እንታይ ገብራ ነይረን ማለት እዩ? ክንቀሳቐሳ እውን ይኽእላ ነይረን ማለት እዩ። እቲ ድምፂ ናቱ ስለ ጥዑም ድምፂ ስለ ዝኾነ እንታይ እዮም ዘብልካ? ምሽ እዚ ድምፁ እዚ ይኣስረካ ምሽ ይብሉ። ላላ ወረግ ይኣስረካ ብሉኻ እምበር ይኣስረካ። ልክዕ ከምኡ ማለት እዩ። محشورة قالوا هي محبوسة ወይ ከዓ ይማርኸካ ዲኹም? እንተ ደኣ ተማሪኹ ኢልካ እንታይ ማለት እዩ? ሓደ ሰብ ተማሪኹ ክበሃል እንከሎ እንታይ ኮይኑ? ተታሒዙ ተኣሲሩ ማለት እዩ። فلذلك هو محشورة أي كأنها ተማሪኻ ማለት እዩ። ከምቲ ሓደ ተማሪኽካያ ሕጂ ስቕ እዩ ዝኸይድ። መዓ ንቅድሚ ከይማረኽካያ ከለኻ እንታይ ኸ ነይርዎ ሽዑ? ሓይሊ ነይርዎ፣ ትኩስ ነይሩ፣ ዋግኣካ ነይሩ፣ ንክቐትለካ እውን ይዳሎ ነይሩ፣ ክእለት ነይርዎ። ላኪን ሕጂ እንተ ደኣ ተማሪኹ እንታይ ይኸውን ማለት እዩ? የማን ተበልካዮ የማን፣ ጸጋም ተበልካዮ ጸጋም። فهو استسلام، فهو قالوا بمعنى محشورة أي محبوسة في الهواء። ኣብኡ خلاص ተማሪኻ ክትሓልፍ ኣይትኽእል ማለት። ጀዛኢር ግን መጅሙዓ ኢልዎ። طبعا هو الحشر هو بمعنى مباشر، معنى المباشر حشره እንተ ደኣ ኢልካ እንታይ ማለት እዩ? لكن محشورة أي تجمع ማለት እኮ እዩ። محشورة هي እናሓለፈት ከላ ኣብ ሓደ ቦታ ኣብኡ ተጀሚዐን ማለት እዩ። فእንተ ደኣ ኣብኡ ተጀሚዐን كأنها ما تغادر المكان፣ ኣብቲ ቦታ ኮይና ካብኡ ኣይከደትን፣ ፋሕ ብትን ኣይበላን። ኣብኡ ጠጠው ኢለን። فإذا እንታይ ኮይነን ማለት እዩ? ብማዕና ኢዘን እቲ ድምፂ እንታይ ገይርዎ ማለት እዩ? خلاص ኩለን ኣብ ሓደ ቦታ ኣኪብወን፣ ፋሕ ክብላ ኣይከኣላን። ክሳዕ እሱ ዝውድእ ሕጂ እንታይ ክገብራ እየን? ኣብቲ ዘለውኦ ደው ብላ ማለት እዩ። فكأنه في شيء ዝሓዘን ነገር ኣሎ ማለት እዩ። እቲ ድምፂ እሱ እዩ ማሪኽወን ማለት እዩ። እሱ እዩ መተኣኻኸቢአን። كل له أواب። ኩሉ እዚ ጎቦታት ይኹን ኣኽራናት ይኹን ኣዕዋፍ ይኹን ኩሉ ናብ መን እዩ? مطيع لمن؟ أواب إلى الله سبحانه وتعالى ويسبح الله سبحانه وتعالى. فكل أواب أي مطيع يسبح تبعا لمن؟ تبع لداود عليه السلام. ፈላህ ስብሓነሁ ወተዓላ እቲ ተእሲር ወይ ከዓ እቲ ንነቢላህ ዳውድ ዓለይሂ ሰላም ተዋሂቡ ዝነበረ ናይ ድምፂ፣ በል ነቢ ሰለላሁ ዐለይሂ ወሰለም ንዓብዱላህ ብን መስዑድ እንታይ ኢሎሞ? ለቀድ ኡቲተ ሚዝማረን ሚን መዛሚር ኣሊ ዳውድ። ያኒ እቲ መቐረት ድምፂ ናቶም ናይ ዓብዱላህ ብን መስዑድ ጥዑም ስለ ዝነበረ ልክዕ ከምቲ ናይ ነቢላህ ዳውድ ገለ ካብኡ ልክዕ ከምኡ ይነበርካን፣ ላኪን ኡቲተ ሚዝማረን ሚን መዛሚር ዳውድ፣ ሓደ ገለ ካብኡስ ኣለካ ኢሎሞ ነቢና ሙሓመድ ሰለላሁ ዐለይሂ ወሰለም። ወላ ኣቡ ሙሳ ኣልኣሽዓሪ፣ ናዓም፣ ኣቡ ሙሳ ኣልኣሽዓሪ ወለይሰ እብን መስዑድ፣ ኣቡ ሙሳ ኣልኣሽዓሪ። طيب، وآتيناه الحكمة، ثم يقول الله سبحانه وتعالى: والطير محشورة كل له أواب وشددنا ملكه وآتيناه الحكمة وفصل الخطاب. وشددنا، طبعا الشد بمعنى እቲ ነገር እንታይ ኮይኑ ማለት እዩ? በርቲዑ፣ ተኣሲሩ፣ ቀጥ ኢሉ ማለት እዩ። ወሸደድና ሙልከሁ፣ ያኒ እቲ ምልኪ ወይ ከዓ እቲ ንግስነት ኣላህ ስብሓነሁ ወተዓላ ዝሃቦ ነቕ ዘይብል ንግስነት እዩ ነይሩ ማለት እዩ። ዝኾነ ጸላኢ ክፍንቅሎ ዘይክእል። هذه القوة الله سبحانه وتعالى أعطاها لمن؟ لداود عليه السلام، فهو ملكه ملك كامل. እቲ ኣብ ኣዱንያ ዝወሃብ ንግስነት እንተ ደኣ ርኢናዮ፣ ነጋውስ ብዙሓት እዮም ዘለዉ፣ ላኪን እቲ ሓይሎምን እቲ ክእለቶምን ሃል ኩሎም ሓደ እዩ? ሓደ ኣይኮኑን። እቶም ነጋውስ በብዓይነቱ ኣለዉ። ገሊኦም ነጋውስ ኣለዉ፣ እቲ ዘካይድ እሱ ንጉስ እዩ፣ ላኪን እቲ ዘካይድ ካልእ ይኸውን ትረኽቦ ማለት እዩ። ወይ ከዓ እቲ ንግስነቱ ኣብ ገለ ቦታ ሓያል፣ ኣብ ገለ ቦታ ሰነፍ ገለ ይኸውን። ላኪን ኣላህ ስብሓነሁ ወተዓላ ናይ ነቢላህ ዳውድ ዓለይሂ ሰላም ንግስነት ዝነበረ ሙሉእነት ከም ዝነበሮ፣ ብዚ ኩሉ ነገራት ንንጉስ ዝወሃብ ኣብ ኣዱንያ ሙሉእ ንግስነት ከም ዝሃቦ ማለት እዩ። ኣላህ ስብሓነሁ ወተዓላ ካነ ኣሸዱ ኣህሊ ዱንያ ሱልጣነን ይብል ሙጃሂድ፣ ኣሓድ ኣልሙፈስሪን ማለት እዩ። ካነ ኣሸዱ ኣህሊ ዱንያ ሱልጣነን፣ ከምቲ ናቱ ስልጣን ዝተዋህበ ኣብ ኣዱንያ ከምኡስ ዳርጋ የለን ማለት እዩ። ካብቶም ብርቱዕ ዝሓየለ ስልጣን ዝነበሮም እዩ። ثم قال وآتيناه الحكمة። ኣብ ርእሲ እቲ ሓያል ንግስነት እንታይ ሂብዎ ኣላህ ስብሓነሁ ወተዓላ? الحكمة. قالوا الحكمة هي النبوة، وقيل الفهم والعقل والفطنة. ላኪን እቲ ንቡዋ ኣስለን እንተ ደኣ ተረኺቡ፣ እቲ ፈሃም ኣሎ፣ እቲ ጥብብነት ኣሎ፣ ኩሉ ክመጽእ ማለት እዩ። ሊኣን ኣላህ ስብሓነሁ ወተዓላ እቲ ዝዓበየ ካብቲ ሓደ ሰብ ካብ ለባም ሰብ ኣሎ፣ ጥበበኛ ሰብ እውን ኣሎ ማለት እዩ። ላኪን ነቢ ክኸውን ከሎ እዚ ኩሉ ከማልኦ ይኽእል እዩ። ላኪን እንተ ደኣ ጥበበኛ ኮይንካ ሃል ነቢ ክትከውን ትኽእል? እዚ ደረጃ እዚ ዝብጻሕ ኣይኮነን። ወይ ከዓ እንተ ደኣ ለባም ኮይኑ ቀልጢፉ ዝርዳእ እንተ ደኣ ኮይኑ ሃል ነቢይነት? ጠብዓን ኢላ ፈላስፋ፣ ፈላስፋ እንታይ ይብሉ? ናይ ነቢይነት ደረጃ ክብጻሕ ሲ ይከኣል ይብሉኻ ማለት እዩ። እንተ ደኣ ሓደ ሰብ ለባም ኮይኑ፣ ፈጣን ኮይኑ፣ ክእለት ናይ ሓሳብ እንተ ደኣ ኣለዎ ኮይኑ፣ ቀስ ብቐስ ደረጃ ናቱ ይበጽሕ ብሉኻ። ነቢ ክበጽሑ ደረጃ ናይ ኣንቢያ እውን ይበጽሕ ብሉኻ ማለት እዩ። ጠብዓን እዚ ጌጋ ማለት እዩ። ሊኣኑ ኣስለን እቲ ነቢይነት ሂባ ናይ መን እዩ? ናይ ኣላህ ስብሓነሁ ወተዓላ እዩ። ወኩሉ ሓታ እቲ ዓቕሊ፣ እቲ እምሮ እውን ኩሉ ሂባ ናይ ኣላህ። ላኪን እቲ ነቢይነት ፍልይ ዝበለ ሂባ እዩ። ሊኣኑ እዚ ሰብ እዚ እንታይ እዩ ዘምጽእ ዘሎ ሽዑ? ናይ ዓቕሉ ብዓቕሉ ዝበጽሖ ፍልጠትን ጥበብን ኣይኮነን ዝነግር። እንታይ ደኣ? ረቢ ኣላህ ስብሓነሁ ወተዓላ ዘመሓላለፈሉ ሓበሬታ እዩ። ኣላህ ስብሓነሁ ወተዓላ ዘልሃሞ ይኹን ኣላህ ስብሓነሁ ወተዓላ ዘመሓላለፈሉ ብመላኢካ ኮይኑ ብገለ ኮይኑ፣ ሕጂ ካብኡ ካብ ናቱ ፍልጠት ኣይኮነን ዝቐስመካ ዘሎ። ሕጂ እንታይ ደኣ እሱ ኣብ መንጎኻን ኣብ መንጎ ኣላህን መመሓላለፊ እዩ ኮይኑ ዘሎ ማለት እዩ። ኢዘን እቲ ደረጃ ናይ ነቢይነት ናይ ክእለት ባዕልኻ ብክእለትካን ብጥበብካን ዝብጻሕ ኣይኮነን። ኢነማ ሁወ ኣላህ ስብሓነሁ ወተዓላ ክመርጸካ ኣለዎ፣ ኣላህ ስብሓነሁ ወተዓላ እውን ክበካ ኣለዎ ማለት እዩ። فالحكمة فسرت بالنبوة፣ ብነቢይነት ማለት እዩ። وقيل بأنه كذلك فسرت بالفهم والعقل والفطنة. وكذلك آتاه الله سبحانه وتعالى فصل الخطاب. فصل الخطاب قالوا هو إصابة الحق. فصل الخطاب ሓደ ካብቲ ማዕና ናቱ እኖ ነቲ ክትፈርድ እንከለኻ ነቲ ሓቂ ትረኽባ ማለት እዩ። ፍርድኻ ኩሉ ግዜ እንታይ ይኸውን? ሓቂ ይኸውን። ክእለት እዩ። ላኑ ሓታ ፍርዲ ክትፈርድ እንከለኻ ሕጂ ብምንታይ ኢኻ ትፈርድ? ዕልሚ ልገይብ ኣይኮነን። እንታይ ደኣ? ናይቲ ትሰምዕ፣ ናይቲ ትሰምዕ። ንኽልቲኦም ኣመዛዚንካ ሕጂ እንታይ ኢኻ ክትጥቀም ማለት እዩ? ጭብጢ ተምጽእ። እዎ፣ ጭብጢ ኣለዎ ዶ ገለ ኩሉ ኢኻ ተማልእ ማለት እዩ። ፈስለ ልክጣብ ብማዕና ቃሉ እነ ኣላህ ስብሓነ ወተዓላ እንታይ ሂብዎ? ቁድራ ዓላ ኢሳበት ክፈርድ እንከሎ እታ ሓቂ ከም ዝረኽባ ገይርዎ ማለት እዩ። ክፈርድ ቁኑዕ ፈሪድ ማለት እዩ። ይርዳእ፣ ያኒ እቲ ክዛረብ ከሎ ይቕሽሽ ድዩ ዘሎ የብል ዘሎ እዚ። ወቂል ፈስለ ልክጣብ ገለ ዑለማ ብምንታይ እኑ ፈስለ ልክጣብ እቲ ኣብ ክሲ ኣድላይ ዝኾነ ነገራት ኣሎ ማለት እዩ። እሱ ኸዓ እንታይ እዩ? ከሳስን ተኸሳስን እንታይ ከምፅኡ ኣለዎም? ጭብጢ ከቕርቡ ኣለዎም ማለት እዩ። ፈሽሁድ ሓደ ካብቲ መሰኻኽር እንታይ እዩ? ሓደ ካብቲ ጭብጢ እዩ ዝቑፀር ማለት እዩ። ወከዛሊከ ልኣይማን ማሕላ እውን እንታይ እዩ? ካብቲ ጭብጢ ማለት እዩ። ተኸሳሲ የምፅእ ማለት እዩ። ኣልበይነቱ ዓላ ኣልሙደዒ ወልየሚን ዓላ መን ኣንከር። እቲ ከሳሳይ ኩሉ ግዜ ኣነ ከምዝን ከምዝን ኢለ ከሲሰ ኣለኹን እከለ ክትብል ከለኻ ፈራዳይ እንታይ ክብለካ እዩ? ጭብጢ ምፅእ ክብለካ እዩ። እቲ ጭብጢ ናካ ወይ መሰኻኽር ክኸውን ኣለዎ ማለት እዩ። ዝምስክሩ ከዓ ምምክን ሰብ ይኾኑ። ሰብ ተደይ ኮይኑ እውን ፅሑፍ ክህሉ እውን ይኽእል እዩ ማለት እዩ። ወከዛሊክ ምን ኣልበይነ በርዱ እንተ ደኣ እቲ ነገር ኣብ ኢድካ ዘሎ እንተ ደኣ ኮይኑ፣ ሓደ ሰብ ኣነ ኣብዛ ገዛ እዚኣ ገዛ ኣብኣ ኣለኹ ማለት እዩ፣ ኣብኣ ነብር፣ ሓደ ካብቲ በይና እሱ ኸውን ማለት እዩ። እንተ ደኣ እቲ ነገር ኣብ ኢድካ ኣሎ ኮይኑ ኣስለን ብቐደሙ ሒዝካያ ነርካ፣ ሕጂ ሓደ ብደገ መፂኡ እዚ ገዛ እዩ ክብል ከሎ መጀመርያ ናይ መን እዩ ክበሃል? እቲ ዘለዎ ሰብ እሱ እዩ እቲ ጭብጢ ዘለዎ ማለት እዩ። ሕጂ እቲ ሓደ እንታይ ከምፅእ ኣለዎ ማለት እዩ? እስባት ከምፅእ ኣለዎ ማለት እዩ። እዚ ከምኡ ማለት እዩ። ፈኢዘን እቲ ፈስለ ልክጣብ ዝተባህለ ቂል ኣነሁ ሁወ ልኣይማን ወሽሁድ፣ እቲ መሰኻኽር ምቕራብን እቲ ማሕላን መን ከም ዝምሕል መን ከዓ መሰኻኽር ከምፅእ ከም ዘለዎን እዚ ነገራት እዚ ኣላህ ስብሓነ ወተዓላ ከም ዝፈልጦ ገይርዎ ማለት እዩ። ወቂል ኣነሁ ፈስለ ልክጣብ ሁወ ኢሳበቱ ልቀዳእ ወፈህሙ ዛሊክ፣ ያኒ ኣብቲ ፍርዲ ክፈርድ እንከሎ ቁኑዕ ፍርዲ ክፈርድ። ወቂል ፈስለ ልክጣብ የሽመል ኣብ ኩሉ፣ ያኒ ሰዋእን ካነ ፊ ልሕኩም ኣው ካነ ፊ ልከላም፣ ያኒ ኣብ ፍርዲ ይኹን ወላ እውን ኣብቲ ኣወዳድቓ ዘረባ ንሰብ ክምህር ወይ ከዓ ክዕልም ንሰብ ከስምዕ እንከሎ እውን الخطاب طبعا هو في اللغة العربية خطاب هو الكلام، أن يخاطب الآخر. كذلك الله سبحانه وتعالى ካብቲ ህያብ ዝሃቦ እኑ ክዛረብ እንከሎ እቲ ዘረብኡ፣ طبعا ኣሎ ሰባት ክዛረብ ከሎ እቲ ኣወዳድቓ ዘረብኡ ኣብ ምንታይ ትኽ ኢሉ ብልብኻ ይኣቱ ማለት እዩ። ናይ ገለ ሰብ ከዓ ወላ 20 ዓመት ይዛረበካ ወላ ሓንቲ ሃጠቆጦ ኮይኑ ይስምዓካ ማለት እዩ። ኣወዳድቓ ዘረባ ዘይክእል እንተ ደኣ ኮይኑ፣ እቲ ዘረብኡ ጭብጢ ዘይብሉ እንተ ደኣ ኮይኑ፣ ገለ እዚ ኩሉ ዘይቅቡል ኸውን። ላኪን ኣላህ ስብሓነሁ ወተዓላ ቂል እኑ ፈስለ ልክጣብ ኣብዚ ሕጂ ዑለማ ኢሎም ክልቲኡ እውን ከማልእ ይኽእል ማለት እዩ። ሰዋእን ካነ ፊ ልሕኩም ኣብ ፍርዲ ንኽብይን ኣብ ብየና ማለት እዩ፣ ወይ እውን ኣብ ዘረባ እውን ኣብቲ ኣወዳድቓ ዘረባ ማለት እዩ። ثم ذكر الله سبحانه وتعالى قصة ካብቲ ዛንታ ናይ ነቢላህ داود عليه السلام، فقال: وهل أتاك نبأ الخصم إذ تسوروا المحراب. ካብቲ ገለ ፊትና ናብ ነቢላህ ዳውድ ዝወደቐ ማለት እዩ። ኣላህ ስብሓነሁ ወተዓላ ኣብ ፈተና ከም ዘውደቖ፣ ኣብዚ ፈተና እዚ እውን ቶባ ከም ዝበለ ማለት እዩ። طبعا እዛ ዛንታ እዚኣ نبأ الخصم إذ تسوروا المحراب ብዙሕ ርዋያት ኣሎ ማለት እዩ። ወኢን ካን እቲ ብብዝሒ ኣብቶም ሙፈሲሪን ወይ ከዓ ኣብ ገለ ዝተረኸበ ነዛ ጉዳይ እዚኣ ኣላህ ስብሓነሁ ወተዓላ ብድብድቡ እዛ ቅሳ እዚኣ ወይ ከዓ እዛ ዛንታ እዚኣ ነጊሩና ማለት እዩ። ሓታ ኣላህ ስብሓነሁ ወተዓላ እንታይ ኣታ ጌጋ ዝገበራ ነቢላህ ዳውድ ኣይጠቐሰልናን። ላኪን ቶባ ከም ዝበለ ፊትና ከም ዝነበረት እውን ኣላህ ስብሓነሁ ወተዓላ ነጊሩና። ቶባ ከዓ ከም ዝበለ ናብ ኣላህ ስብሓነሁ ወተዓላ ደኒኑ ስጁድ ገይሩ ምሕረት ከም ዝሓተተ ነጊሩና ማለት እዩ። ላኪን እንታይ እያ ነይራ? ሃል ነጊሩና ኣላህ ስብሓነሁ ወተዓላ ኣብዛ ኣያ እዚኣ? ኣይነገረናን ማለት እዩ። لذلك እንተ ደኣ ክንደሊ ኮይና ኢሎም ገለ ዑለማ ሲ ብዙሕ ክንደሊ የብልናን። لأن الله سبحانه وتعالى لو كان فيها فائدة أصلا ምነገረና ነይሩ እንታይ እያ እታ ጉዳይ። لكن طبعا في روايات إسرائيلية ካብቲ ዛንታ ናይ በኒ እስራኤል ማለት እዩ፣ ኣብቲ ኦሪት ኣብቲ መዝሙር ዳዊት ይኹን ኣብኡ ዘሎ ማለት እዩ። ካብቲ ዝብልዎ እንታይ እዮም ዝብሉ? እዞም ክልተ ሰባት መፂኦም ንሕና ተባኢስና ኣለና ኢሎም ማለት እዩ። እቲ መባኣሲና ከዓ እዝን እዝን ኢሎም እንታይ ኢሉ እቲ ሓደ? 99። ንዓይሲ 99 ኣባጊዕ ላላ፣ እዚ ዓርከይ እምበር፣ እዚ ሓወይ እዚ 99 ኣባጊዕ ኣለዎኦ። ጠብዓን ብናዕጃ። ወኣነ ኸዓ ሓንቲ ኣላትኒ። እሞ እዛ ናትካ እዛ ሓንቲ ሃበኒ እናበለንስ ኣሸጊሩኒ። ተናዘለለይ ሃበኒ እናበለኒ። ከምኣ እያ ዘላ እታ ቅሳ። ጠብዓን ኣብቲ ተፍሲር ናቶም እንታይ ኢሎም ማለት እዩ? እዚኣ ሕጂ እንታይ እያ ትገልጽ? ኣላህ ስብሓነሁ ወተዓላ ነቢላህ ዳውድ እንታይ እዩ ዝብሎ ዘሎ? ኣንታ እስኻ ዳውድ ጌጋ ዝገበርካ ኣለኻ። እስኻ፣ ጠብዓን እንታይ ይብሉ እሶም ሕጂ ኣብቲ ዛንታ ናቶም? እኑ ነቢላህ ዳውድ ዓለይሂ ሰላም ሓንቲ ጽብቕቲ ጓል ኣንስተይቲ ነይራ፣ ሰብኣያ ኸዓ ሓደ ካብቶም መራሕቲ ሰራዊት እዩ ነይሩ ናይ ዳውድ። ሕጂ እዛ ሰበይቲ እዚኣ ስለ ዝዓጀበቶ እንታይ ገይሩ? መዓኑ ብዙሓት ኣንስቲ ነይረንኦ ነቢላህ ዳውድ። ሕጂ እንታይ ይብሉ እሶም? ነዛ ሰበይቱ እዚኣ ስለ ዝደለየ እንታይ ገይርዎ? ንኲናት ልኢኽዎ ማለት እዩ። ኣብኡ ከም ዝቕተል ገይርዎ። ምስ ተቐተለ ንዓኣ ትመርዕዎ። እዚ ሕጂ እዚ ከምዚ ስለ ዝገበረ፣ እሞ እዛ ገበን እዚኣ ዝገበራ ኣላህ ስብሓነሁ ወተዓላ ከምዚ ገይሩ በዞም ክልተ ሰባት እዚኦም ከም ዝተጋገየ ኣላህ ስብሓነሁ ወተዓላ የረድኦ ኣሎ ይብሉ ማለት እዩ። ላኪን እዚ ሕጂ ጭብጢ ኣለዎ? هل هذا أصلا ኣላህ ስብሓነሁ ወተዓላ ሕጂ ክጠቕሰልና ከሎ ኣስለን ነቢላህ ዳውድ ኣላህ ስብሓነሁ ወተዓላ ኣታሁ ልሕክማ፣ ንቡዋ ሂብዎ፣ እዚ ኩሉ ሙልክ ሂብዎ፣ ንግስነት ሂብዎ፣ ዝሰኣኖ የብሉ። ወኣታሁ ኣላህ ስብሓነሁ ወተዓላ ፈስለ ልኪጣብ። ላኪን እሶም ሕጂ ከምዚ ገይሮም ኣቕሪቦሞ ማለት እዩ። وهذا التفسير غير، يعني أصلا ጭብጢ የብሉን። الرواية، حتى الرواية غير صحيحة ورواية إسرائيلية ማለት እዩ። فلذلك ከምዚ ጌርና ሱቕ ኢልካ ኣብቲ ሓንሳ ሓንሳ ከምኡ ኢሉ ተጻሒፉ ክጸንሓካ ከሎ ሱቕ ኢልካ እውን ክትቅበሎ የብልካ ማለት እዩ። لكن الله سبحانه وتعالى ذكر هل أتاك نبأ الخصم إذ تسوروا المحراب። እሱ ነቢላህ ዳውድ ዓለይሂ ሰላም ኣብቲ ምሕራብ፣ ኣብቲ ዒባዳ ዝገብረሉ ቦታ ኣብኡ በይኑ ከሎ፣ ሰብ ኣይተእትውለይ ኢሉ ነይሩ። ኣብዚ ሕጂ እዞም ሰባት እዚኦም መጺኦሞ ማለት እዩ። تسوروا المحراب بمعنى دخلوا من أعلى السور. تسور يعني السور መንደቕ ዘለዎ ማለት እዩ። ነቲ መንደቕ እንታይ ገይሮም? ዘሊሎም ሓኺሮም ኣትዮም ማለት እዩ። إذ دخلوا على داود ففزع። ጠብዓን ዳውድ ዓለይሂ ሰላም ዕጸዎ ኢሉ ኩሉ ተዓጽዩ ከሎ፣ ሕጂ ዘሊሎም ክኣትዉኻ ከለዉ እስኻ ዘይሉ ዝኣቱ እንታይ እዩ? ሰራቂ ክኸውን ኣለዎ እምበረይ፣ ያኒ ጥዑይ ሰብ ኣይትብልን ኢኻ ማለት እዩ። ፈሰንቢዱ ማለት እዩ። በየን ኣትዮም እንታይ እዮም ደልዮም ኢሉ ማለት እዩ። قالوا لا تخف፣ ኣጆኻ ኢሎሞ፣ ኣይትፍራ፣ ንሕና ሕማቕ ዝደለና ወይ ከዓ ሰረቕቲ ኣይኮናን፣ ግን ተባኢስና። طبعا هو كان له فصل، الله سبحانه وتعالى آتاه فصل الخطاب፣ ፈራዳ እዩ ነይሩ፣ ክትፈርደና ኢና መጺናካ ዘለና። خصمان بغى بعضنا على بعض፣ ንሕና ክልተ ተባኢስና ኣለና ማለት እዩ፣ ተጻሊእና ኣለና። እሞ ኸዓ ኣነ ዓሚጸካ፣ ንስኻ ዓሚጽካኒ፣ ወይ ከዓ ንስኻ ዓሚጽካኒ፣ ኣነ ዓመጽኩኻን ተባሂልና መጺና ኣለና። فاحكم بيننا بالحق፣ በቲ ሓቂ፣ በቲ ረቢ ዝፈትዎ ብኡ ጌርካ ፍረደና ኢኻ። ولا تشطط፣ ናብ ሓደና እውን ኣይትዘንብል። واهدنا إلى سواء الصراط፣ ናብቲ ሓቂ፣ ናብቲ ቅንዕቲ ፍርዲ ናብኣ ኣብጽሓና፣ ናብኣ ምርሓና ኢኻ ኢሎም ሓቲቶም ማለት እዩ። ጠብዓን ኸላስ ከምዚ ኢሎም ካብ ተዛረቡ ሕጂ እንታይ ማለት እዩ? እቲ ጉዳይ ናይ ስርቂ ይኮኑ እዚኦም፣ ናይ ባእሲ ይኮኑ፣ ላኪን ሽግር ስለ ዘለዎም ኣትዮም ማለት እዩ። فقال إن هذا أخي، طبعا ما ذكر أخوه، أخوه في الدين، أخوه في الإسلام، أخوه أخ حقيقي، لكنه قال أخي፣ ሓወይ ኢሉ ማለት እዩ። ሙምኪን ሕውነት ናይ ቤተሰብ ክኾኑ ይኽእሉ እዮም፣ ወይ ከዓ ሕውነት እውን ንዝኾነ ሰብ እውን እንተ ደኣ ዝምድና ኣለካ፣ ወይ ከዓ ካብ ሓደ ዓሌት ኮይንካ፣ ካብ ሓደ ዓዲ ኮይንካ፣ ወይ ከዓ ካብ ሓደ ዲን እንተ ደኣ ኮይንካ እውን ሓወይ ትብሎ ኢኻ ማለት እዩ። فالأمر يحتمل كلها. قال له 99 نعجة، 99 ኣባጊዕ ኣለዎ፣ ንዓይ ከዓ ሓንቲ በጊዕ ኣላህኒ። فقال أكفلنيها وعزني في الخطاب. فقال أكفلنيها وعزني في الخطاب، يعني ሃበኒ እናበለ ኣሸጊሩኒ እሞ ክወስዳ ደልዩ ካባይ እሞ ሕጅስ እንታይ ትብል፣ እንታይ ትፈርደና? فقال، قال لقد ظلمك بسؤال نعجتك إلى نعاجه. طبعا ገለ ዑለማ እንታይ ኢሎም ማለት እዩ፣ ለዓለ እታ ጌጋ ዝገበራ ነቢላህ ዳውድ ሕጂ ፈሪዱ ኣይኮነን? ካብ መን ሰሚዑ? ካብቲ ሓደ ጥራይ ሰሚዑ፣ ካብቲ ካልኣይ ከይሰምዐ ከሎ ተሃዊኹ ኣብዛ ፍርዲ እዚኣ ስለ ዝፈረደ እዚኣ እታ ጌጋ ዝበሉ ኣለዉ ማለት እዩ። لكن هل في دليل؟ سياق الكلام. يعني هو كده، ما هو يقول لك يعني، ወገሊኦም لا፣ يعني والآخرين ردوا፣ መሊሶም ማለት እዩ። ከመይ ጌርኩም እዚስ ክበሃል የብሉን። لأنه أصلا ሓደ ሓደ ግዜ እቲ ካልኣይ፣ يعني እቲ ሓደ ተዛሪቡ እንተ ደኣ እቲ اعتراض ዘይገበረ ወይ ከዓ ገለ ممكن خلاص يعني أقر أنه እታ ባእስስ እዚኣ ከም ዝኾነት ተቐቢልዎ ኣሎ ማለት እዩ። ወላ ጥራይ ብርእሱ ነቕኒቑ እውን ኢሉ ክኸውን ይኽእል እዩ። فما في ما يدل على أنه እቲ ናይቲ ሓደ ኣይተሰምዐን ኢልካ እውን ወይ ከዓ እቲ ካልኣይ እውን ካልእ ዘረባ ነይርዎ ኢልካ እውን፣ እዚኣ እያ እታ ጌጋ ዝገበራ ኢልካ ወይ ከዓ እታ ዘይተቐበልካ እውን ክትዛረብ ኣይትኽእልን ኢኻ። لأنه ما في نص. لكن في النهاية على كل حال في شيء ما እቲ ነገር እታ ጌጋ እታ ገለ፣ እታ ፊትና ከም ዘላ እውን ንሪኣ ማለት እዩ። قال لقد ظلمك بسؤال نعجتك إلى نعاجه وإن كثيرا من الخلطاء ليبغي بعضهم على بعض إلا الذين آمنوا وعملوا الصالحات وقليل ما هم. وظن داود أنما فتناه فاستغفر ربه وخر راكعا وأناب. هنا طبعا ንሱ ሕጂ፣ يعني ሕጂ እታ ፍርዲ ዝፈረዳ እንታይ እዩ? እኑ እዚ ዝሓተካ ዘሎ ኣብተን 99 እንከለዎ እሞ ነዚ ሓንቲ ንዓኣ ሪኡ ሃበኒ ሃበኒ ኢሉ ዘታለካን ዝሸግረካን ዘሎ እሞ ክወስደልካ ሓሲቡ ዘሎ እዚስ ዓመፅ እዩ። እተን ዘለውኦ ደይኣኽልኦ። عاطفيا ከይዱ ንሱ። أيوه، فهذا ما ندري على كل حال، يعني እታ ጌጋ ተገበረሲ هل ተሃዊኹ ብዝሒ ጥራይ ሪኡ። طيب، حتى ولو كان مثلا 99 እታ ሓንቲ እቲኣ ممكن ናቱ ትኸውን። ما ندري على كل حال، يعني ክስማዕ ነይርዎ ወይ ከዓ እንታይ እታ ዘባእሰት። لكن الله سبحانه وتعالى ኣይነገረናን ማለት እዩ። لكن هو الكلام أنه نبي الله داود ኢልዎ እስኻ ተጋጊኻ ኣለዎ ድማ እዚ ነገር እዚ እውን ይርከብ እዩ። وإن كثيرا من الخلطاء، يعني እቶም ሽርካ ዘለዉ፣ ብሓንሳእ ዝሰርሑ ኩሉ ግዜ ኣብ መንጎኦም እንታይ ይርከብ ማለት እዩ? ليبغي بعضهم على بعض። ሽርካ طبعا ምስላ ኣሎ ብትግርኛ ማለት እዩ። ገንዘብ ሽርካ እንታይ ይብሉ? ገንዘብ ፈረቓ እዝግነ ይመረቓ ይብሉ ማለት እዩ። ኩሉ ግዜ እንተ ደኣ እቲ ፍርቂ ፍርቂ ኢልካ ሽርክ እንተ ደኣ ኮንካ ኩሉ ግዜ እንታይ ይርከብ? ምስሕሓብ ኣለዎ ማለት እዩ። إلا الله سبحانه وتعالى لكن استثنى إلا الذين آمنوا وعملوا الصالحات። በዓል ኢማን እንተ ደኣ ዘይኮንካ፣ በዓል ሰናይ ተግባር እንተ ደኣ ዘይኮንካ፣ እሞ ኣብዚ ሽርካ እዚ ኩሉ ግዜ እንታይ ይርከብ ማለት እዩ? ምፍሕፋሕ። ኩሉ ግዜ እውን ትሰምዕ ኢኻ፣ ፍላን ፍላን ሽርካ ነይሮም፣ ድሕሪ ክንደይ ዓመት እንታይ ይኾኑ ማለት እዩ? ተባኢሶም ትሰምዕ ማለት እዩ። እቲ ባእሲ ይርከብ ስለ ዝኾነ፣ لأنه ወዲ ሰብ ጠማዕ እዩ። ኩሉ ግዜ ጥራይ ናቱ ኣይኣኽሎን እዩ። እንታይ ደኣ ናይ እንዳማቱ እውን ግልጽ ይብል ማለት እዩ። ወላ 99,000 እንከለዎ ነቲ በዓል 1,000 እታ 1,000 ክሕድጎ እዩ ዝደሊ። يعني እዚ ዘሎ ማለት እዩ። لأنه ክምልኣለይ 100 እባ ክኾናለይ ትብል ማለት እዩ። لأنه طمع الإنسان هكذا. فإذا ኩሉ ግዜ እቲ በዓል ማል ካብ ማሉ ዝያዳ ክጠልብ የብሉን፣ ክጥንቀቕ ኣለዎ ማለት እዩ። እንተ ደኣ ምስ ሰብ ሽርካ ኣሎ ኮይኑ ኸዓ ዘይናቱ ክደሊ የብሉን። إلا الذين آمنوا وعملوا الصالحات። እቲ ኢማን፣ እቲ ሰናይ ተግባር፣ እቲ ኢማን بالله سبحانه وتعالى ንሱ እዩ ካብ ገንዘብ ሓራም እውን ዝሕልወካን ዝኽልክለካን። እምበረይ እንተ ደኣ ኢማን ዘየሎ ኮይኑ፣ ፍርሃት ረቢ እንተ ደኣ ዘየሎ ኮይኑ፣ ገንዘብ ሰብ ክትበልዕ ኢኻ። ስለዚ ኢማንካ ሓሊኻ ደኣ ኺድ ኢኻ። وقليل ما هم። እዚኦም ከም ዝኣመሰሉ ኸ هل ይርከቡ ዶ? መሊኦም? وقليل ما هم። الله سبحانه وتعالى ውሑዳት እዮም ኢሎም። እቶም ፈራሃት ረቢ፣ እቶም ሰብ ኢማን፣ ዘይገንዘቡ ዝደሊ። ሕጂ ኩሉ ሰብ ወላ እቲ እስላማይ ክንደይ ኣስላማይ እንደ የለን ዘይገንዘቡ ዝበልዕ። ናይ እስልምና መዓስ ኮይኑ? በል ብልዓክስ ሓንሳእ ሕጂ እውን እቲ ፊትና ናይ ማል እናበዝሐ ከይዱ ማለት እዩ። ገንዘብ ብገንዘብ እናተዋዕሸ። ናብቶም ሰብ ኢማን ድዮም ቀሊል ማለት ሲ ወላ እቲ ከምዚ ስራሕ ዝሰርሕ ይኽእል? لا، لا، قليل ما هم اللي هم الذين آمنوا، الذين يعني ما يأكلون أموال الناس بالباطل. يعني الذين آمنوا وعملوا الصالحات وقليل ما هم. እቶም ሰብ ኢማን፣ እቶም ሰናይ ገበርቲ፣ እቶም ናይ ዘይናቶም ዘይደልዩ፣ ዘይበልዑ፣ እዚኦም ውሑዳት እዮም። ሰብ ኢማን ማለት ኣይኮነን። لا، لا، هو እቶም ዘይናቶም ዘይደልዩ። لا، وحتى دائما وما أكثر الناس ولو حرصت بمؤمنين. يعني أصلا እቶም ሰብ ኢማን እንተ ደኣ ካብቶም ከሓቲ ክትፈልዮም እንተ ደኣ ኮይንካ ውሑዳት እዮም። ካብቶም أهل الإيمان ትብሎም ከኣኒ እቶም ሰናይ ዝገብሩ። ጽቡቕ ዝገብሩ እውን ጽቡቕ እናገበሩ ከለዉ ናብቲ ዝጋገዩ እውን ያኒ ኣሎ ማለት እዩ። ፈኢዘን እቲ በዓል ናይ ብሓቂ ኢማን ዘለዎ ሰብ እሱ እዩ ዘይናቱ ዘይደሊ። وظن داود هنا أنما فتناه. وظن هنا بمعنى تيقن، يعني خلاص ተረጋጊጹ ማለት እዩ። እታ ጉዳይ ኩላ እንታይ እያ ነይራ? ኣብ ጌጋ ፊትና ከም ዝነበረት ተረዲእዋ ማለት እዩ። ሸዓ ንሸዓ እንታይ ከገይሩ? ነጠሩ ኢሉ፣ ካብኡ ከይዶም ነጢሮም ኢሉ፣ ሽዑ መላኢካ ከም ምዃኑ ተረዲእዎ። طبعا هو الكلام هو لأنه እቶም ዝኣተዉ هل መላኢካ ድዮም ነይሮም ሰብ ድዮም ነይሮም? طبعا في الرواية موجود ማለት እዩ። لكن هو ከም እንታይ ገይሩ ተረዲኡ? لكن እታ ጉዳይ على كل حال ظن داود أنما فتناه، أنه هذا الأمر كان فتنة ገለ ነይሩ ማለት እዩ። እቲ ፊትና ከም ዝነበረ اختبار ከም ዝነበረ ተረዲእዎ ማለት እዩ። ففي هذه اللحظة مباشرة እንታይ ገይሩ? استغفر ربه. لذلك الله سبحانه وتعالى لما وصفه أواب ረጃዕ ተመላሳይ ኢሉ ኣላህ ስብሓነሁ ወተዓላ ክገልጾ እንከሎ፣ እዘን ይጽበ ኣይነበረን ማለት እዩ። እንታይ እያ ተረኺባ ኢሉ ክሳዕ እቲ ጉዳይ እስኪ ክመራመረሉ ወይ ከዓ ከረጋግጸሉ ይበለን። إنما عندما علم እታ ጉዳይ፣ እታ ነገር፣ እታ ነገረቶ ከም መርመራን ፊትናን ነይራ እሞ ከዓ ከም እተጋገየ ከም ፈለጠ እንታይ ገይሩ ማለት እዩ? استغفر ربه። ካብ ኣላህ ስብሓነሁ ወተዓላ መቕፊራ ንጎይታ ንኣላህ ስብሓነሁ ወተዓላ ምሕረት ሓቲቱ ማለት እዩ። وخر راكعا ሰጂዱ ማለት እዩ። ናብ ኣላህ ስብሓነሁ ወተዓላ እቲ ምሕረት ካብ ኣላህ ስብሓነሁ ወተዓላ ንክሓትት። طبعا والسجود علامة الذلة። ሓደ ሰብ ስጁድ ክገብር ከሎ ክወርድ እንከሎ ናብ መሬት ነቲ ክቡር ገጹ ኣትሒቱ ንጎይታ ንኣላህ ስብሓነሁ ወተዓላ ናብ ባይታ ናብቲ ሓመድ ከንብሮ እንከሎ እንታይ እዩ ዝርኢ ዘሎ ማለት እዩ? ናቱ ሕስረትን ውርደትን ገይሩ ናብ ኣላህ ስብሓነሁ ወተዓላ ጥርዓኑ የቕርብ ኣሎ ማለት እዩ። وخر راكعا وأناب፣ ናብ ኣላህ ስብሓነሁ ወተዓላ እውን ተመሊሱ። فلما فعل ذلك፣ እዚ ነገር እዚ ምስ ገበረ፣ እዚ እስትቕፋር እዚ፣ እዚ ምሕረት እዚ ምስ ሓተተ ካብ ኣላህ ስብሓነሁ ወተዓላ፣ يقول الله سبحانه وتعالى فغفرنا له ذلك، فغفرنا له ذلك. ولذلك هنا يتأكد أنه ጌጋ ከም ዝነበረ ወቲ ጌጋ እቲ ምሕረት ሓቲቱሉ፣ والله سبحانه وتعالى እውን እታ ዝገበራ ጌጋ ከም ዝመሓሮ የርእየና ኣሎ ማለት እዩ። فغفرنا له ذلك وإن له عندنا لزلفى وحسن مآب። ኣላህ ስብሓነሁ ወተዓላ ምሒርዎ፣ እቲ ዝገበሮ እቲ ጌጋ እውን ደምሲስዎ ማለት እዩ። بل قال الله سبحانه وتعالى ብድሕሪ ሕጂ እውን እቲ መምለሲኡ ንጀና እቲ ዝበለጸ ደረጃ እውን ኣዳሊናሉ ኣለና። وإن له عندنا، أي عندنا في مقام الله سبحانه وتعالى في الجنة، الله سبحانه وتعالى عنده لزلفى وحسن مآب። ዝቐረበን ዝለዓለን ደረጃ እውን ናብቲ ዝበለጸ መምለሲ ኣኼራ እውን ኣላህ ስብሓነሁ ወተዓላ ኣዳልዩሉ ከም ዘሎ እውን እቲ ናይ መጨረሻ መምለሲኡ እውን ኣላህ ስብሓነሁ ወተዓላ ነቲ ዝልኡል ጀና ከም ዝገበረሉ እነሀ ኣላህ ስብሓነሁ ወተዓላ የረጋግጸልና። إذن معنى ذلك እቲ ዘንቡ ኩሉ ተቐፊሩሉ እዩ። ተጋጊልካ ነቢላ ዳውድ ኣብ ጌጋ ወዲቑ ኢልካ እውን በቲ ጌግኡ ከም ዘይቀጸለ ክትርዳእ ኣለካ ማለት እዩ። እቲ ምርጫ ናቱ እውን ኣላህ ስብሓነሁ ወተዓላ ንነቢላ ዳውድ ምሩጽ ገይርዎ እዩ። ምስ ተጋገየ ምስ ተመሓረ እውን ዝያዳ ኣላህ ስብሓነሁ ወተዓላ እቲ ደረጃ ናቱ ኣይነከየሉን። እንታይ ደኣ እቲ ደረጃ ናቱ ሕሉውን ዝለዓለ ደረጃን ከም ምዃኑ እነሀ ኣላህ ስብሓነሁ ወተዓላ ሓቢሩና ማለት እዩ። وإن له عندنا لزلفى وحسن مآب. ثم يقول الله سبحانه وتعالى: يا داود إنا جعلناك خليفة في الأرض. هذه وصية ንመን ለበዋ ይህብ ኣሎ ኣላህ ስብሓነሁ ወተዓላ ንነቢላህ ዳውድ፣ ከምኡ እውን ንዝኾነ ይኹን ንግስነት እተዋህበ፣ ሓላፍነት እተዋህበ፣ ፈራዳይ ዝኾነ እሞ ኸዓ እዚ ሰብ እዚ ኣላህ ስብሓነሁ ወተዓላ ሓይሊ ሂብዎ ድላዩ ዝገብር ማለት ናይ ንግስነት ናይ ስልጣን ዘለዎ ሰብ እንተ ደኣ ኮይኑ እንታይ ክገብር ኣለዎ? እቶም ኣንብያ እኳ ከምዚ ኢሉ ኣላህ ስብሓነሁ ወተዓላ ዝዛረቦም ዘሎ፣ እንተ ደኣ ኣንስኻ ንጉስ ኮይንካ ወይ ከዓ ፈራዳይ ኮይንካ ነቢይ ዘይኮንካ ብኣላህ ስብሓነሁ ወተዓላ ምርጫ ዘይብልካ እንከለኻ ከመይ ጌርካ ካብቲ ኣላህ ስብሓነሁ ወተዓላ ዝበለካ ፍርዲ ትወፅእ? እቶም ኣንብያ እኳ ኣላህ ስብሓነሁ ወተዓላ ዘየፍቀደሎም ከም ድላዮም ክፈርዱ። እንታይ በንጻሩ ግን የጠንቅቖም ነይሩ ኣላህ ስብሓነሁ ወተዓላ፣ يا داود إنا جعلناك خليفة في الأرض እንታይ ግበር فاحكم بين الناس بالحق ንሕና ኸሊፋ ጌርናካ ኢና ስለዚ እንታይ ክትገብር ኣለካ تحكم بين الناس بالحق إن شاء الله بعد الأذان نبي بارك الله فيك. الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا فالله سبحانه وتعالى ንነቢላህ ዳውድ እሞ እቲ ንግስነት ተዋሂብካዮ ኣለኻ፣ ኣላህ ስብሓነሁ ወተዓላ እውን ሂቡካ ኣሎ፣ መራሒ ናይ ህዝቢ ገይሩካ ኣሎ። ስለዚ ክትፈርድ እንከለኻ በቲ ሓቂ ፍረድ ኢኻ፣ በቲ ኣላህ ስብሓነሁ ወተዓላ ዝኣዘዘካ፣ በቲ ክታብ ረቢ ጌርካ ብኡ ፍረድ ኢኻ እዩ ዝብሎ ዘሎ ኣላህ ስብሓነሁ ወተዓላ። فاحكم بين الناس بالحق والحق هو الكتاب، كتاب الله سبحانه وتعالى። እቲ ኣላህ ስብሓነሁ ወተዓላ ዝበለካን እቲ ኣላህ ስብሓነሁ ወተዓላ ዝኣዘዘካን ባዕልኻ ብወይንታኻ ዝፍረድ ነገር ኣይኮነን። እቲ ፍርዲ እንታይ ክኸውን ኣለዎ ማለት እዩ? ካብቲ ሓቂ፣ እቲ ሓቂ ኸዓ ኣይና እዩ? እቲ ኣላህ ስብሓነሁ ወተዓላ ዝሓበረካ፣ እቲ ኣላህ ስብሓነሁ ወተዓላ ዝሃበካ መምርሒ ንዑ ተኸቲልካ ደኣ ፍረድ ኢኻ እዩ ዝብሎ ዘሎ። فاحكم بين الناس بالحق ولا تتبع الهوى። ዊንታኻን ድልየትካ ወይ ከዓ ናይ ስምዒትካ ናይ ዓጢፋ ናህካ ንዑ ኣይትከተል ኢኻ፣ ንዑ ብኡ ጌርካ ኣይትፍረድ ኢኻ። እንታይ ደኣ እቲ ሓቂ ክኸውን ኣለዎ፣ መራሒኻ ነታ ሓቂ ሒዝካ ደኣ ኺድ ኢኻ። ولا تتبع الهوى فيضلك عن سبيل الله. فإذا اتبعت الهوى፣ ካብቲ ክታብ ረብን ካብቲ ትእዛዛት ኣላህ እንተ ደኣ ወፂእካ እንታይ ጌርካ ማለት እዩ? ናይ ምንታይ ተኸቲልካ ማለት እዩ? ናይ ድልየትካ ስለ ተኸተልካ فقد ضللت سبيل፣ መንገዲ ተጋጊኻ ጠፊእካ ማለት እዩ። هذا من፣ እዚ ንመን እዩ ዘረባ እዚ መጠንቀቕታ ንመን እዩ ዝወሃብ ዘሎ? داود عليه السلام نبي من الأنبياء وليس ملك من الملوك. فإذن ብዝያዳ መን ክኸውን ኣለዎ ክጥንቀቕ ዘለዎ? እቶም ካልእ ንግስነት ዝወሃቡ ዘለዉ። ቃል ሓደ ካብቶም ኮለፋ በኒ ኡመያ ኣልወሊድ ብን ዓብድልመሊክ፣ ካብቲ ርዋያ ሓቂ ሓቂ ኮነ ናብቲ ታሪክ ዝፀንሐ ማለት እዩ። ንሓደ ካብቶም ዑለማ ይሓቶ ማለት እዩ፣ أيحاسب الخليفة፣ ኸሊፋስ ሕሳብ ኣለዎ ዶ መስለካ ዳሕራይ ኢሉ ይሓቶ ማለት እዩ። ይብሎ طيب هل أنت يعني أكرم عند الله سبحانه وتعالى ولا داود عليه السلام؟ መን እዩ እስኻ ዶ ትኸብር ኣብ ቅድሚ ኣላህ ስብሓነሁ ወተዓላ ወይስ ዳውድ እቲ ነቢይ ዝተባህለ? فقال له بل داود፣ ኺላፋ ተዋሂቡ ንቡዋ ተዋህበ እሱ። فرغم ذلك الله سبحانه وتعالى توعده في كتابه فقال: يا داود، يا داود إنا جعلناك خليفة في الأرض فاحكم بين الناس بالحق ولا تتبع الهوى فيضلك عن سبيل الله. ኣላህ ስብሓነ ወተዓላ ከምዚ ገይሩ ኣጠንቂቕዎ እዩ። እሞ እስኻ ዶ ትበልጽ ኣብ ቅድሚ ኣላህ ስብሓነ ወተዓላ ወይስ ዳውድ ዓለይሂ ሰላም? ፈኢዘን ንስኻ ብዝያዳ ክትጥንቀቕ ኣለካ እምበር፣ እቲ ሕሳብ ዝኸፍአ፣ እቲ ዝበርትዐ እውን ንስኻ ኣለካ ማለት እዩ። إن الذين يضلون عن سبيل الله لهم عذاب شديد. ፈኢዘን ኣላህ ስብሓነ ወተዓላ فيضلك عن سبيل الله ኢልዎ ማለት እዩ። فإذا ضل عن سبيل الله እንታይ ይጽበዮ ኣሎ? عذاب شديد. يعني إذا حكم بغير ما أنزل الله معنى ذلك እንታይ ይገብር ኣሎ ማለት እዩ? فهو قد ضل عن سبيل الله لأنه ما حكم بالحق. እቲ ሓቂ በይ ዘሎ? ኣብቲ ኣላህ ስብሓነ ወተዓላ ዝበሎ እዩ ዘሎ ማለት እዩ። እቲ ኣላህ ስብሓነ ወተዓላ ዘውረዶ እሞ ብኡ እንተ ደኣ ዘይፈረደ እንታይ ይገብር ኣሎ ማለት እዩ? فقد ضل፣ መገዲ ጠፊኡ ማለት እዩ። እቲ መገዲ ዘጥፍአ እንታይ ኣሎ? እንታይ ይጽበዮ ኣሎ? لهم عذاب شديد፣ ዝበርትዕን ዝሓየለን መቕጻዕትን ስቓይን ኣለዎ ማለት እዩ። ስለምንታይ? بما نسوا يوم الحساب، أي أن له عذاب يوم الحساب لأنه نسى في الدنيا أن يتبع الحق. لهم عذاب شديد بما تركوا أن يعملوه ليوم الحساب. لأنه ገና ኣብ ኣዱንያ እንከሎ ክማልኦ ዝነበረ ነይሩ ማለት እዩ። ስለ ዝረስዖ እዚ ነገር እዚ ንመዓልቲ ሕሳብ ሒዝዎ ስለ ዘይከደ ወይ ከዓ ኣብ መዓልቲ ሕሳብ ዝጠቕሞ ስራሓት ስለ ዘይሰርሐ፣ فالله سبحانه وتعالى يقول هذا له عذاب شديد፣ ሓያል ዝኾነ መቕጻዕቲ፣ ብርቱዕ ዝኾነ መቕጻዕቲ እውን ይጽበዮ ከም ዘሎ እነሀ ኣላህ ስብሓነ ወተዓላ ይሕብረና ማለት እዩ። ናይ ሎሚ ደርስና በዚ ይድምደም። أسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وأن يزيدنا علما. وصلى الله على نبينا محمد وعلى آله وصحبه وسلم أجمعين.